እዚህ ልመስል ዜናማ ብኬክ ኢና እንጅምረኔና ማለቲ ብኬክ ማለቲ በቃ ኮላይት ልብላዕ ኮይታ ስኢሎ የብልዓው ቃንየ ኦ ማይ ጋድ ይኔ በቃ ሰላም ናይ ግን ዩቲዩብ ተኸታተልቲ ከምዚ ኣነ ሰላም ነልኽዎ ሰላምኩም ብዙሕ ትርፍ ይበለለይ ኣቐዲምኩም ትገብሩለይ ምትባዕ ኣቐዲመ ላመስኮልኩ ሎም ኣነ ጥፍእፍ ኢለቓኒ ነይረ ይቅርታ ብዙሓት ኣሕዋተይ ብመሰንጀር መጻኽን ኮላ ዋላ ብኢትዮም ላ መጻኹምለ ግን ንትኾን ክጠፊቐ ትብላ ንትብሉ ኣሕዋተይ ነርኩም ማለት ይቅርታ ጥፊ ኢለቓኒ ዩቲዩብ ላ መልእኹ ይቓኒ ማለት እዩ ላመለሰና ቃንዩ ብጣዕሚ ይድክም ብኒ ማለት እዩ ሰለስተ ሰሙን ምሉእ ማለት እዩ ኣነ መልእ እሲ ይምልሰኒ ኣነ መልእ እሲ ይምልሰኒ ተኻኽ ተባሂልና ቃኒና ማለት እዩ ብጣዕሚ እዩ በቃ ነግረኩም ይኽእሊ ብጣዕሚ እየ ተደኺመ ቃንዩ ማለት እዩ ካብኡ ከምኡ እየ ቪድዮ ክሰርሕ ላ ኣይከኣልኩኝ በቃ ድብር ኢልና ቃንዩ በእውነት በቃ ብጣዕሚ እዩ ደቢርና ቃንዩ በቃ ዋ ስኩለ ደኺመለ ዘብዚ ኢትዮብስ ቀድማ ኢትዮብስ ይኹን ኢለ ዘብዚኒ ከዓ ምንሰኒ ኢለ ማለት እዩ ብጣዕሚ እየ ደቢርን ቃንዩ ተስፋ ግን ያቆረፅኩ ላመላእኹ ማለት እዩ 4 ግዜ መሊኡ እዩ መበራብዓይ ግን ተቐቢልኒ ማለት እዩ እንተኾይኑ እንደተቐበለኒ ኣብ ካልኣይ ቪድዮ ክነግረኩን እየ ማለት እዩ ኢትዮብ ቅድሚ መምላእኽን ወይ ኢትዮብ ቅድሚ መምላእኹም ትገብርዎ ነገር ኣነ ዘበለኒ ኣነ ንኣኹም ክነግረኩም እየ ማለት እዩ ብዝኾነ ልማዓንቲ ደስ ንስኢና ደስታ ንገብሮ ማለት እዩ ሎም ግን ተቐቢልኒ ኢትዮብ ተቐቢልኒ ማለት እዩ ደስ ኢልኒ መፅአኒ በእውነት ማለት እዩ ደኺምካሲ በቃ ተስፋ ላቆረፅ ከባይ ዚለ እዚ ደኸም በቃ ዝኩሉ ደኺምካሲ ባይዘወይ ኣምላኽላ ደኺምካ ፀረ ዳማኻ ኣይጥፍአልካ ምዃኑ ካብዚ ተመሂረ ዕርየለ ማለት እዩ ምክንያቱ ደኺመ ኣብ መጨረሻ ቃኒዕኒ ማለት እዩ ብዝኾነ ኣብቲ ደረጃ እዚ ንክበፅእ ከምዚ ኢለ ተስፋ ከይቆርፅ ዝገበርኩም ንሰባት ብጣዕሚ እየ ለመስግነኩም ማለት እዩ ኣነ ዝቀድመ ኢትዮብ ቅድሚ ምዕፃዩ ምንም ፈልጦ ኣምራ ይነበረኒ ኢትዮብ ከመይ ጌርካ እንታይ ቪድዮ ከመይ ጌርካ ይፀዓን ከመይ ጌርካ ሸር ይበሃል ባዕሉስ ኣይፈልጥ እየ ነይረ ማለት እዩ ካብ ሰብ ሰክት የኸብተዮ ኣብ ሓዘን እየ ነይረ ሽዑ ላብኸ የልዕል ነይረ በእውነት ማለት እዩ ኣጋጣሚ ኣብዚ ኢትዮብ ሌብል ክንተከታተላ ንቆልዕ ተሊኽን ወይ ተሊኹም ኢትዮብ ክፈቱ ብጣዕሚ ኢትዮብ ነፃነት ክልይካ ይገብር በቃ ቅሳነት ሰላም ክስማዕካ ይገብር ኣብኡ ግዜኻ ተሕልፎ ብዙሕ ነገር ማለት እዩ ስለዚ ኢትዮብ ክፈቱ ኢትዮብ ክፈታለይ ትኸታተሊኽን ናባይ መፃዕኒ ካፍተልክን እዮ ማለት እዩ በዚ ኣጋጣሚ እዚ ኢትዮብ እዚ ክፈት ሓልኹ ዝቐደመ ኢትዮብ ብዝተዓፀየ ብጣዕሚ ተስፋ ቆሪፀ ገይረ እዚ ኢትዮብ እዚ ሜስለይ ትፈልጥዋ ሰባት የለኹም ክብል ይኽእል ሚስቲኣ ትኻፍቲ ኢለ ኣኽፊታትኒ ማለት እዩ ሚስቲ ካብ ድጅምር ካብ ንፋለጥ ሻብ ዝሎማዓንቲ ብዙሕ ነገር እያ ትሕግዘኒ ብዙሕ ነገር ንተሓጋገዝ ማለት እዩ ኣብዚ ዝለ ተስፋ ከይቆርፅ ብዙሕ ነገር እያ በቃ ትሕግዘኒ ማለት እዩ ሚስቲ በዚ ኣጋጣሚ ሚስቲ ትፈልጥዋ ሰባት ኣብዚናትኩም ማለት እዩ ብጣዕሚ እየ ልፈት ብጣዕሚ ማለት እዩ ኣተፃሕታር ብጣዕሚ እየ ፍትው ለብለኪ ዝኸወነይ ስለለለኸ ተስፋ ከይቆርፅ ማለት ኢትዮብ እዚ ምልሰና ከሎ መጀመርያ ምስ መለሰኒ ኣነ ደንጊፀ በቃ ኒልኩም ዶ በቃ ምንም ምስታይኹም ክሳይን በኽያ ማለት እዩ ምሕዝነት ማለት ካብዚ እዩ ብዚ ኣጋጣሚ ሚስቲ ተማዕረይሱ ኢለ ማለት እዩ ፍትው እየ ለብለክ ዛንባይተይ እስኺ ስለለለኸ ጎነይ ረዮ ተመስገን ስለ ኣይዘኸልበልክኒ ተስፋ ስለልሃብክኒ ረእዮ ተስፋ ተልዩ ኩሉ ነገር ትዕግስቲ ተልዩ ይሓልፍኒ ማለት እዩ ብዚ ኣጋጣሚ ብጣዕሚ እየ ልፈትየኪ ብጣዕሚ እየ ለኽብረኪ ኣብ ጎነይ ስለለለኸ ኣብ ቀፃለለ ብልበለፀ ኣብ ዓብዪ ደረጃ ብሓደ ኮይና ከም ነፅሕ በዓል ትብል ተስፋ እየ ብጣዕሚ እየ ልፈትየክ ማለት እዩ ቀፅል ኣቢለ ተወይ ሓወይ ማለት እዩ ተወይ ወይ ብጣዕሚ ማለት እዩ ካብ እዞም ኣለውኒ ኢለ ልምኩሐሎም ሓወይ ሓደ እዩ ብዙሕ ነገር ሕግዘኒ ማለት እዩ ኣብዚ እዚ ስልኪ ቁፅሪ ከምፅእ ከለኹ 4 ስልኪ ቁፅሪ ናይ ኢትዮጵያ ብኢትዮጵያ የመልአ እዩ እዚ 4 ቁፅሪ ስልኪ ከምፅእ ናይ ኢትዮጵያ 4 ኢሉ ኢሎም ኢሎም በእውነት ሃውን እንዳበለ ማለት እዩ ናብ ባዕሉ ክልተ ናሰ ማለት እዩ ብዚ ኣጋጣሚ ኣነ ባይዘወይ ተውየው ጎነይ ተልዩ ብጣዕሚ ለየ በቃ ድፍረት ለየ ደፋር ለየ ልኾን ካብኡ በቃ ዝኾነ ነገር ኣይፈርሒ እና ተውየ ወይ በዚ ኣጋጣሚ ብጣዕሚ እየ ልፈትየካ ወድነይ ካብ ማንም ልዓቀም ማለት እዩ ኣብ ልፀቢለ ኣብዚ ሕቢለ ስኢለ ፍቱፍቱፍቱ የለበካ በቃ ናተይ ሓዊ ጅግና ስለልኾንካ ብጣዕሚ እየ ልፈትየካ ኣብ ጎኒ ስለትኾን ተወዲቐ ኳስ ካም ተልዕለኒ እየ ልሓስብ ማለት እዩ ወዲቐ ካብ ደይቃሪ ርግፀኛ እዩ ማለት እዩ ኩሉ ግዜ ኣብ ጎኒ ስለትኾን ኣብዚ ብዙሕ እየ ልፈትየካ
ብጣዕሚ ማለት እዩ ፍቱው እየ ብለካ ዝሓዊ ማለት እዩ ኣቐፅለ ኣቢለ ኢትዮጵያ ተባላሽ ዝቓድማይ ኣብዚ ብዙሓት ሰባት ሓጊዝኩም ዲኹም ካብኣቶም ዘሞ ዜድ ጓል ትግራይ ሸሪላ ደው ኢላ ኣፅናዕኒ ኣይዞኹ በቃ ክትምልስ እየ እንድኺ ኢላ ማለት እዩ ዜድ ማዕረይ ብዘይ ኣጋጣሚ ብጣዕሚ እየ ለመስግነኪ ኣብ ሕማቕ ሰዓተይ ተስፋ ንኸይቆረፅ ተስፋ ስለዝሃብክኒ ደጋጊመ ብጣዕሚ እየ ለመስግነኪ ዜድ ጓል ትግራይ ማለት እዩ ዘይትፈልጥዋ ክትህልይኹም ኣይብሊ ኣብዚ ዜድ ማለት እዩ ንያትኩም ብጣዕሚ እየ ለመስግነኪ ዜድ ማዕረይ ካብ ደገ ዘይኮነሲ ከም ዝደገኣት ዘይኮነትስ ውሽጣ ገርየ ዋህያ ማርያምን ኣነ ከምኣ ይፅበያ ነይሩ ማለት እዩ ወዲያውን ኢትዮጵያ ምስ ተሓፅየ ግን ደው ኢላትለይ ኣይዞኸ ኢላትኒ ሸር ኢላትለይ ሰብስክራይብ ጎርላ ኢላ ማለት እዩ ብጣዕሚ እየ ለመስግን ዜድ ማዕረይ ማለት እዩ ቅፅል ኣቢለ ኬፍ ወድው እየ ኬፊ ብጣዕሚ በቃ ማለት ኣነ ኬፊ ብጣዕሚ ይለባ ሰብሲ ውሽጡ እናደግኡ ሰብ ካሊእ ሰብ ይፈላለዩ ተረዲእኩም ግኡ ሰብ ብፌስቡክ ወይ ብዩትዩብ ልፅሕፎ ወይ ሸር ልብሎ ወይ ልሕልፎ ነገር ካሊእ ውሽጢ ከይድካዮ ካሊእ እዩ በጭራሽ ማለት እዩ ኬፊ ግን ሓደ ንሓደ እዩ ኣነ ኬፍ ካብ ዝፈልጦ ማለት እዩ በጭራሽ የቀየር እዩ ሕዚ ኣብዝሓ ሰባት ከም ኬፍ ዝበሉ ተጋሩ ማለት እዩ ብጣዕሚ እዮም ለድልዩ ውሽጦምና ደግኦም ማለት እዩ ብዘይ ኣጋጣሚ ከፍ ሓወይ ስለዝተሓባበርክና ሪኢኹም ኢኹም መጀመርያ ዝሰርሑ ነይረ እየ ናይ ዩትዩብ ናብ ውሽጢ ሰሪሑለይ ሸር ኢሉ ሰብስክራይብ ካብ ልግበር ገይሩ ቪድዮ ሰሪሑለይ ብዙሕ ነገር ሓጊዝን ማለት እዩ ከፊ ብዘይ ኣጋጣሚ ብጣዕሚ እየ ለመስግነካ ዝሓዊ ይቐኒየለይ ክብለካ ይደሊ ማለት እዩ ኣቐፅል ኣቢለ ደሞ ቲቲተይ ካብ ልጅምር ዩትዩብ እዚ ካብ ልጅምሮ ክንመልር እዩ 3 ሰሙን ማለት ከቢድ እዩ እምበን 3 ሰሙን ምሳየ ጎነይ ኮይና ኣይዞኽላ በለት ዝሓገዘት ነበረት ሓፍተይ ቲቲ እያ ማለት እዩ ቲቲተይ ብጣዕሚ እየ ለመስግን በእውነት ተስፋ ከይቆርፅ ካሊእ ገዲፋሲ በቃ ከምዚ በቃ ኡፍ ኮይና ሓደ ግዜ ክንደይ ከኣንም ባይዘወይ ምልማን ኣይፈቲ በቃ ሃውን ክብል ኣይፈቲ ስልኪ ቁፅሪ ሃውን ክብል ብላውዚ ሃብኒ ስልኪ ቁፅሪ ኣብዚ ብጣዕሚ እዮም ለካ ወዲ ስልኪ ቁፅሪ ሃውን ኢልካዮምሲ ከምዚ ዝኾነ ነገር ትገብሮ እዩ ንመስሎ ማለት እዩ ስልኪ ቁፅሪ ሃውን ኢልካዮም ኢሜል ሓድሽ ኢሜል ካፊተ ግዴታ ስልክና እዚ ክእትየሉ እኒአኒ ብዓድለ ስልኪ ከልየኒ እኒኦ ማለት እዩ ብጣዕሚ እዮም ለካ ወዲ ስልኪ ቁፅሪ ሃውን ኢልካዮም ሲ ከምዚ ዝኾነ ነገር ትገብሮ ነገር እዩ ንመስለምና ብዙሕ እየ ዝጭነቕ ነይረ ኣይዞኽላ በለት ሻብ እዚ በቃ ተስፋ ንኸይቆርፅ ብዙሕ ነገር እሳና ሜስ ኮይነን ማለት እዩ ብጣዕሚ እየን ሓጊዘናን ማለት እዩ ቲቴ ማዕረይ ቃላት የብለይ በቃ ላክን ሆን ቃል ይሓፅረኒ እዩ በእውነት ዓባይ ልባም የዋህ ሓላ ኢኺ ብጣዕሚ እየ መስግን ዛንቤተይ ኣብ ካብዚ ዝበለፀ ብዓብይ ደረጃ በፂሕኺ ክሪኤክ በዓል ትምል ተስፋ እየ ኣጋጣሚ ኮይኑ ብኡላ ኣለኹ ኢትዮብ ክትመልኣ ትደሊኽን ፓስወርድ ክንሰብ ከይሃብክን ቲቲ ክትመልአልክን ትኸዳ እየ ማለት እዩ ክረኽበክን ይኽእል እየ ትፈልጣ ከዓ ትፈልጣ ይኹን ማለት እዩ ኣብዚ ናትክን ቲቲ ማለት እዩ እና ብፓስወርድ ልማንም ከይሃብክን ገልቢጣ ክትመልአልክን ትኽእል እያ ብጣዕሚ ልባም ጎበዝ ሓላይ ምክንያቱ ዳዕረብላ ስርሓት እናትና ስራሕ ስለዝፈልጥ ማለት እዩ ለተባትበና የብና ገለ የብና ማለት እዩ ክትመልአልክን ኣኸፅር ኣቢለ ድማ ኣልየ ማዕረይ በእውነት ኣሊተይ መኽሰብ ይኽ በእውነት ከማ ክልበለ ልባም ሓላይ ሰብ ርያ ይፈልጥ ማለት እዩ ምሳየይ ካብ ልጅምር ሻብ ዘለማዓንቲ በቃ እንታይ ገይበርኪ ከመይ በለ ገለላ በለት ማለት እዩ ለዛ ማን ብዙሕ ሰብ ኣይነገርኩ ተወሰነ ሰብ ከም ልኣበየኒ ነጊረ ነይረ ትኾንኪ ገለ ልበል ኣነ ይመልእ ኣለኹ ገለ ልበልክዎ ነይረ ካሊእ ሰብ ግን በቃ ደቢሩ ንገለስ ኣይንግሪ ገለ ኢለ ነይረና ኣልየ ምስ ነገርኳ ምሳየይ ማዕረያ ትጨኒቓ በእውነት ክንዚ ሰብሲ መኽሰብ ይርአዩ ኢትዮብ ርአይዎ ሓደ ነገር ካሰብለ ሰብ ትኻስብ ኢኻ ክንደይ ልባም ሰብ እኒኦ ትኻስብ ማለት እዩ ስለዚ ኢትዮብ ክፈታ ክብለክ እንድለ ኣልየ ብዘይ ኣጋጣሚ ብጣዕሚ እየ ለመስግነኪ ኣብ ቀዳማይ ተዓፅዩ ንለ ቪድዮ ሰሪሓ ኣይዞኹ ኢላ ሰብስክራይብ ገይራትለይ ኣብ ኢትዮብ ኮነ ኣብ ፌስቡክ ኮነ ቪድዮ ሰሪሓ ማለት እዩ ብጣዕሚ እየ ለመስግነክ ኣልየ ማዕረይ ገርመኩምስ ቪድዮ ምስራሕ ልባዕሉ ልባዕላሲ ብቪድዮ ወፂኣ ለይ ትፈልጥ ብጣዕሚ ተሓፍር ነበረት ቆልዓ ለኣነ ናቲ ኢትዮብ ተዓፅዩ ምስ ረአየት ግን ወፂኣ ቪድዮ ሰሪሓ ማለት እዩ ኣልየ ብጣዕሚ እየ ለመስግነክ ዝሓፍተይ ማለት እዩ ብዘይ ኣጋጣሚ ስኢለ ብዙሕ እየ ልፈትየኪ ኣብ ዝለዓለ ደረጃ ክትበፅሒ ደሞ በዓል ተስፋ እየ ኣልየ ማዕረይ የቕኒየ ለዛን ቤተይ ሎማዓንቲ ምስ ነገርክዋ ኸሲ ኢልና ሰሳትና ተጋሩ ተተሓጋጊዝና ርግፀኛ እየ ኣብ ላዕለ ደረጃ ክንበፅሕ ኢና ተለይ ተሓሳሲብና ማለት እዩ ኣቐፅር ኣቢለ ምግቢ ሓፍተይ ማለት እዩ ምግቢተይ ብጣዕሚ እየ ልፈትየኪ ብጣዕሚ እየ ለኽብረኪ ዛን ቤተይ ማለት እዩ ምግቢ ኢለ ኣብዚ ተዓፂን ኢትዮብ ኢላ መሰበልኩ ማለት እዩ ቪድዮ ሰሪሓ ሰብስክራይብ ግበሩላ ኢላ ማለት ግብራትለይ ኣጅኹ ኢላትኒ ብዙሕ ነገር ማለት እዩ ምግቢተይ ብዘይ ኣጋጣሚ እያው ኣብ ኢትዮብ ልፈልጠን ኩለን ዘነው ዘይፅዋዕ ኣለኹ ማንም ልፈልጣ ብኣካል የብለይ መሲእን ኾነ ምግበይ ትኹን ኣልየት ትኹን ዜድየት ትኹን ኩለን ማለት እዩ ኣብ ኢትዮብ ልፈልጠን ኣብ ፌስቡክ ልፈልጠን ሰብ መኽሰብ እዩ በቃ ኣብ ሚድያ ትፈልጦ ሰብ ሓውካ ማለት እዩ በቃ
ብጣዕሚ እየ ለመስግነኪ ምግቢተይ ማዕረይ ደሞ ካብ ልጅምር ሳብ ዝሃዚ ኣይዝኸላበልክኒ ኣይዝኽ በቃ ተስፋ ከይትቆርፅ ተስፋ ኣለዋኻ ብዙሓት ኣሕዋት ካብ ምግቢ ልበላ ኣለዋ ማለት እዩ ብጣዕሚ እየ ለመስግነኪ ምግቢተይ بالبلد أنا سخلة عاود دريا بزحي بحر خوينا عايز خوي زخلة طبعا عاود دريا هم ننزح بعلتو من التسفية بطعمي الفتيكي بطعماتي فتو يعني يوه مالتي نحتى يوه يقبك أما قويتي رقويتي خبونت كما خلولا يوه أبسدت مركبي لوعدو بطعم عدلين يا مالتي بطعمي الفتيكي بطعم زيد فتو مالتي غصل بلا دمو قرمايي ودحبت بي معري مالتيو بطعمية لمسكنكا كاب مجمري وشاف زهازي قديف نيفلتي سبسكرايب جور لا ماتي ودحبت بي بطعمية لمسكنكا خو قد ما يشتحيزو تناهزي يوتيوب كل مالتيو أو قلني أيزو خلابلا سبسكرايب جور لا أيزو خوزي خلابلا أنا جوزي خو منكس بكا جوزي خو يولين مالتيو بطعمي خو جوز بلد عام بكا ودي كان مثلي مترافيو نا كاو خا بزح يمهرنا مالتي غير مشي بزي كطامي بتحفتو بماري بطعميه لمسكنك بطعميه فتو لبليكا مالتي حوكا خمزي تخوين ري قوس حساديو اي فاتي مالتي انا كن غير مشي بطعميه الفتيكا تبني حاوريتات تبني كل نهجر تحدي زينا مالتي بطعميه لمسكن بطعميه الفتيكا طعم مالتي ايه الفتيكا ايه لك رمي منا كورا على خيتو لشدو بطعميه الفتيكا أغسل فيلي دمو جزا سحق مالتيو أي كرمكمي كن هذا بيدي سرحل نيرا نادي تنجلسي بيدي سرحل خوري صرفو يجلا نيرا يكرتاكو يلي جن بزي كاطامي شوريلو سبسكرايب كور لا جلم سلس لبعليس لخونا سمعني بسمام كن زي لبام دي قليلا مالتي جزا سحقي بطعمية لمسكنكا بطعم بونت مالتي بالقور كول بعليس لمتها زي لي لكو استناسي مالتي يعني أخذت بيت دمو هاي مقال توهدو مالتي هاي ملي في السوق اللي أو قلني كوينكي أي زخي قد ما يتحيز قد ما يتبي كأزلو علسي بزوح يا دخي ما مالتي لي غورت نقري ليك تحكزن مالتي بس كانت أم هاي مية بتحمي الفوتي كوغني بونت مالتي كما خلوة للبام حفتي سلالة لهني بتعمير فتي كزاناتي يغني لي فتو يلبلك أغسل بيلي دما ፍጹም ወዲ ተዋህዶ ማለት እዩ ፍጹመይ ብጣዕሚ ልባም የዋህ ሓላይ ንኩሉ ሰብ በቃ በእውነት ካብ ፍጹም ዝበለ ሰብ ከዓ ኣይረአኹ እየ በዚ ኣጋጣሚ ፍጹም ሓወይ ብጣዕሚ እየ ለመስግነካ ብጣዕሚ ትገበሮ ነገር በቃ ብዙሕ ነገር ሲ ካብኻ ንምሃር ኢና ብዙሕ ነገር በቃ ባይዘወይ ብጣዕሚ እየ ለመስግነካ መዓልቲ ጌራ ክልፀካስ ንሎም መዓልቲ ግን ብጣዕሚ እየ ለመስግነካ بريحة دم بطعمية لمسكنكا أولني سلتخو سبسكرايب قورلا أيزوخي بقى تايجيركي خمي بالكي لا بالكاسلتي أنا مالتيو بطعمية لمسكنكا مالتيو بونت دك عدخون قاس بقى خمزيك تتحلال خلخا بطعمي دس لبن مالتيو أنا بريحة بزيكا طعمي بطعمية الفتيكا بطعم العيل فتوب لبلكاوا أبزح بيلا ودعدي سلالخون كاتراي لخونس بقى مالتي كمان نبسولا تقورو بقى محلاي تقورلي عايزة خو سلا تبلني أو قلني سلا تخوان شر تقورلي كلها خولا سبسكرايب قور لا بالكاب زيتون نخلها لا أنا بطعمي يدس لبلنا حجزيو بطعمي لمسكنة كابزي كطعمي غسل بيل دمو قرمز مالتي وقرمزي بطعمي الفتيكي بطعم الإله خوركي قبل يمر شاب زالو مانتي تاي قبركي تاي سرحخي عايزو خبرتي أو لعل ريحت بصحيخي جوزي خلابلكي أقول نيس للنوركي دقيمة بطعمي لمسكنة كزام بيتي نسخلا كوزي بالبلد برتيخي كريكي بعلت ملتسفاية مالتي بطعمي فتولة بلك كزام بيتي ميريتي لما مالتي بطعمي الفتيكي مير حفتي لما بطعمي الفتيكي بطعمي لمسكن مسايسلة تحجزني أو كله قلني مسايسلة خواني عايزو خسلة تولني بس احنا غير خطير لينا قبل تسبيله يفتولة بلك ميريتي معري مالتي بحقي سب مخسوي بقى قالني بطعمي الفتيكي بقى قالتي بالليل أخلخون مالتي صح تاريخ فتوية لبلك شرا ودحفتني دمو بطعمي لمسكنكا أقولني سلا تخون مالتي تسفي ودحفتني مالتي بطعمي لمسكنكا ودحفتني معري مالتي أقولني سلا تخون أجخو سلا تولدني كل جزء أقولني سلا تخون بطعمي لمسكن بونس مالتي أحسن حضركم لنبي أبوزين لما هالتيو بطعمي لمسكنكا بطعمي لخبركا أقولني كونك عايزو خوي تاي جبركي خمي جبركي لا بالكان سلان أنا خالة تاي جبني لا بالكان سلان بالكاني بطعمي الفتيكا بطعم أفيس كلهم الفلتكم كلهم مالتي بطعمي لمسكنكا كلهم تسويعكم تجيز خنوبحي مالتي
እዚ ኣጋጣሚ ግን ንኩልኩም ብጣዕሚ እየ ለመስግነኩም ማለት እዩ ክብረት ይሃበልይ ማለት እዩ ብጣዕሚ ደስ ስለዝበለኒ በቃ ናትኩም ደስታ ለክኾን እየ ተስፋ ይገብር ማለት ኩም ኢልኣኻትኩም ማለት እዩ እምበይ ናተይሲ መዓት እዩ መዓት ሰብ እዩ ማለት እዩ ምሕግዘኒ መዓት ሰብ እዩ ኣብ ጎነይ ዝኾን ተመስገን ኣምላኽ ተመስገን ብእውነት ብዙሓት ሰብ ለኤፍርየ ብዙሓት ሓው ለኤፍርየ በቃ ኣብ ስደት ሲ ክንድምታይ ሰብካ ሲዮ ማለት እዩ በቃ ኢትዮ ብዚ ለባዕሉ ሲ ክንደይ ሰብ ስለለፋለጠኒ በቃ ኣነ ኢትዮ ብጣዕሚ ደስ ዝብለኒ ማለት እዩ ሱቕ ኢለ ዝቐኒ ሎም ኣነ ቢሊሾር ከየወልኩ ብጣዕሚ ጭንቀት ይፈጥረልይ ማለት እዩ ብዝኾነ ግን ኣብ ቀፃሊ ኢትዮ ቅድሚ ምምላእና ሰዓት መሊእና እንታይ ከም ንገብር ዘለና ተኾይኑ ኸ ለኣበይ ንቓኒ እዩ ልብል ኣብ ቀፃሊ ቪድዮ ክሰርሐልኩም እዩ እቲ ቪድዮ ከይነውሕ ማለት እዩ ኣብ ቀፃሊ ብካሊእ ቪድዮ ሻብ ንራኸብ ዝሰናይ እዩ ብጣዕሚ እየ ልፈትየኩም ብጣዕሚ እየ ለኽብረኩም ስኡ ኢለ ማለት እዩ